نربع سنة شوعتن جنبوت زي تدالو على توزين حزلكم متيلقوا بقدام الناس أرأس زينا أب تجري مس كالوت كلات أب تمساسال وان مرت أخم زي كايدا فليتو إمارات عربة بسودان نزوا وجوزلو عصوات مت حلال فيت مخانا زخصص مرمرة تجميروا أمريكا مس سلسته حزوتها قوت وويه وعلات كتيما چاينان باكستانن شركنتن كدلله تردادئن زي خبركم تخاتلتي ازن كالن زي دهسس زيناتاتي زلكم متيلخو كسام وداتا مساي كتصنو هندحتتكو ابزا چانال لماناي وترو تخاتلتن مخان سابسكرايب مغوار سدرانا نختكونو بخبري يعدمكم اب تجراي مس كالوت كللات اب تمساسال وان مرص اخم زي كايدا فليتو اب إثيوبيا سوني سنة 2026 عام تمرت اب زكايد هاجراوي مرصه اب تجراي مس كالوت كللات بحده مرصه خم زي كايد بورد مرص افليتوم اب امحرا كاب زركبو 238 كللات مرصه دما ابتوم 8 خم زي كايد تي بورد غليصوم ات بورد بسولس 26 جنبوت 2026 عام تمرت سرحت قدم مرصان دمصي زوهابلو معلتنا ملكيتو ابزهبو غايصو مغلصي اب كلل تجراينا امحران بتقلالا اب 46 كللات مرصا خام زي كايد وقعو غيرلوم اكابيتت بورد ميلات ورق هايلو اب كلل تግራይ اب 38 نقطات مرصا اب كلل امحرا دما اب 8 نقطات مرصا اي كايدن يلام دبوبن معرابن ጎንደር አምባሰልን اب ደጋ ዳሞት ዝርከቡ نقطات ድምጽ مرصا زي وهابلوم ከባቢታት ትክልል ከም ዝኾኑ ሓቢራም ወይዘሮ ሜላት ወርቀቶም መሃብ ድምጽ ዘይ ካይደሎም ሸሞን ተክላት መረጻ አብ መጻይ ከም ዝመርጹ ኳንት ተዛረበት ማዓስ ዝብል ግን አይነት ጽረትን ሹድሽተ ውድባት ፖለቲካ ካብሻባይ ሀገራዊ መረጻ ካውድድር ወጻይ ከም ዝኾኑን 42 ውድባት ድምጽ መረጽን ምርካብ ከም ዝተናሕንሑን ተዛሪባም ካብቶም አብዝ መረጻ ዘይ ወዳደሩ ሰለስተ ውድባት አብ ትግራይ ዝንቀሳቀሱ ውድባት ፖለቲካዊ ዲሞክራሲያዊ ስምረት ትግራይ ስምረት ቃንጪ ሐቂን ትንሳኤ ሰብዓ እንደርታን ከም ዝኾኑን ገሊጻም ፌደራሊስት ፓርቲ ሲዳማ ሴፌራ መንቀሳቀስ ነጻነት ህዝብታት ጋምቤላን ጋህነኑን አይከወዳደሩንም ላሊ 10400 ሕጽያት ከም ዝተመዝገቡ ዝሐበረታ አካቢት ቦርድ ሜላት ወርቅ ካብ ተሻዓተ ውድባት በመሰረት ዝተቀመጠሎም ገደብ ጊዜን ምዝጋብ ዘድሊ ረቋይ በዘይ ምምልኦም 80 ሕጽያት ተነጽጎም ይላም የኹን በር ሶሻል ዲሞክራቲክ ኢትዮጵያ ኤሲዲፓ 309 ሕጽያት ካብ መረጻ ወጻይ ኮይኖም ይብላሉ ዝተነጽጉ ሕጽያት በኸመይ 80 ጥራሕ ኮይኖም ዝብል ሕቶ ቀሪብሎም አቶም 80 ሕጽያት ዝተነጽጉ ዘይ ማልኦ ረቋይታት ነኸማሉ ኣብዝ ተዋውም ጊዜ በዘይ ምምልኦም ከም ዝኾነ አረዲያም ሕጽያት ሰልፊ ሶሻል ዲሞክራቲክ ኢትዮጵያ ግን ተመዝገቡ ወረቀት ምስክር መስረኸቡ በውሳኔ ቤት ፍርድ ካብት ውድድር ወጻ ኮይኖም ይላም እዚ ሰፊ ሓፈላላ ያለው 83 ሕጽያት ካብ ውድድር ወጻ ዝኾኑሉ ምኽንያት ከም ዘይረኸብ ገሊጻም ካብ ተዓዘብቱ ውሽጥ ሀገር በተወሳኺ ሕብረት አፍሪካን በይነ መንግስታት ልማት ምብራ አፍሪካ ኢጋድን ነቲ መረጻ ከም ዝዕዘቦ ተዛሪባም ቦርድ መረጻ ተወሳኺ ባጀት ከም ዝሓተተ ተገሊጹ ዝነበር ኮይኑ ዝሓተተቶ ተወሳኺ ባጀት ከም ዝተፈቀደሉ እታ አካቢት አፍሊጣም እቲ ቦርድ አብ ምዝገባ መረጽቲ ጸገም አብ ዝተራእየሎም ክልላት መረጻ ምዝገባ ከስረስ ከም ዝገበረውን ገሊጻም በመሰረት ምዝገባና ተኻይደን ከሎ በዝመጹ ጥቆማታት እቲ ቦርድ ናይ ባዕሉ ክትትል ክገብር ጸኒሕሉ ይላም እቲ ቦርድ ጸገም አለዎም በዛዕባ ዝተባህሉ ክልላት መረጻ በተንቀሳቀስ ምስልን በወረቀትን ዝተደገፈ መረዳታ መሰረት ምግባር ነቲ ምዝገባ ከም ዝሰረዞ ፍሊጣም አብ ክልል አምሐራ በነውጣ መረጻ ግምጃቤት አብ ክልል ሶማል ነውጣ መረጻ ሰገን አብ ኦሮሚያን ቤንሻንጉልን ሓደ ነውጣ መረጻ ምዝገባ ካብ ዝተሰረዘሎም ከባቢታት ከም ዝኾኑ ተዛሪባም መጻ ሶኒያ በዘካይድ ሀገራዊ መረጻ መረጽቲና አብያተ ምኽሪ ክልልን ንቤት ምኽሪ ተወከልት ህዝብን ወከልቶም ክመርጽዮም ኢማራት ዓረባ በሱዳን ንዝዋጉ ዘሎ ዕሱባት መተሐላለፊት ምዃና ዝኸስስ ምርመራ ተጀሚርዋ ኮሎምቢያውያን ዕሱባት በሓደ አብ ሕብራት ኢማራት ዓረብ ዝመደበሩ ኩባንያ ተመልሚሎም አብ ሱዳን ግፍዒ ብምፍጻም ንዝኽሰሱ ኃይልታት ዳዕመ ሰሪዕ RSF ንምድጋፍ በወታደራዊ ማዕስከራት ኢማራት አቢሎም ከም ዝሓለፉ ምርመራት ካል ተሐለቕቲ ሰብአዊ መሰላት ከሲሱም እዚ ሓድሽ ርኽበታት ሂዩማን ራይትስ ዎች ኢማራት ዓረብ ነቲ አብ እዋን ኩናት ሓድሕድ ሱዳን ብገበን ኩናት ዝተኸስህ ዳዕመ ሰሪዕ ከም እትድግፍ ክቐርብ ዝጸንሐ ክስታት ተወሳኺ ምርትዖ ዝህብዮም ኢማራት ግን አብ ግዝአታ ወጻተኛታት ዕሱባት ወታደራት መልሚላ አሰልጢና ንዝብል ክሲ ተነጽጎላም
ሚኒስትሪ ጉዳያት ወጻኢ ሕብራት ኢማራት ዓረብ ሃገሩ ግዝኣታ ንምልመላ ስልጠና ምወላ ወይ ናብ ዝኾነ ይኹን ግጭት ወጻተኛታት ወታደራት ንምሕላፍን ተላይ ናብ ሱዳን ክውዕል ኣይትፍቅድን ያኽብል ገሊጹ Human Rights Watch ካብ መጋቢት ክሳብ መስከረም 2025 ምስ ኮሎምቢያውያን ዕሱባት ብዝተገብረ ቃለ መሕትት ከምውን ኣብ ቪድዮታትን ምስልታትን ቀንዲ ቦታታት ኣጽዋርን ዘለልዩ ጽሑፋት ማሕበራዊ መራኸቢታት ብምትንታንዩ ነዝሓድሽ ጸብጻብ ዘርጊሖም ኣብ ሱዳን መንጎ ሓይልታት ዳዕመ ሰሪዕን ሰራዊት ሱዳን ናዓረገ ዝኸይድ ዝነበረ ወጥሪ ሲዒቡ ብ15 ሚያዝያ 2023 ናብ ቁልዑ ኩናት ከም ዘምርሐ ዝፍለጥ እዩ ካብ ሽዑ ጀሚሩ ልዕሊ 150,000 ሰባት በተዓመጽ ከም ዝሞቱን ልዕሊ 12.9 ሚልዮን ድማ ከም ዝተመዛበሉን ይእመን ዳርጋ 9 ሚልዮን ኣብ ውሽጢ ሃገር ተመዛቢሎም ከዓ ይርከቡ ኣብ ዝሓለፈ ወርሒ ኮንፍሊክት ኢንስታይት ግሩፕ ዝተባለ ጉዳያት ጸጥታ ዝተንትን ዝከታተልን ትካል ኣብታ ሕጂ ብቐንዱ ብዕጡቓት ዳዕመ ሰሪዕ ተታሒዛ ዘላ ምዕራባዊ ዞባ ሱዳን ዝኾነት ዳርፉር ተሳትፎ ኮሎምቢያውያን ዕስዋት ወታደራት ምህላው ገሊጹ ነይሩ ቤት ጽሕፈት ሰብኣዊ መሰላት ሕብራት ሃገራት UNHCR ኣብተን ቀዳሞ 3 መዓልታት በመጥቃዕቶም ዕጡቓት ልዕሊ 6,000 ሰባት ከም ዝተቐተሉ ይግመት ኣብ ሕዳርን ታሕሳስን 2025 6 ነበርቲ ኤልፋሻርን ንሂውማን ራይትስ ዎች ኣብ ዝሃቦ ሓበሬታ ብጥቅምቲ 2025 ጃምላዊ ቅትለት ኣብ ዝፍጽምሉ ዝነበሩ እዋን ኮሎምቢያውያን ከም ዝኾኑ ዝእመነሎም ሰባት ኣብታ ከተማ ከም ዝረኣዩ ገሊጾም ይብል እቲ ጸብጻባት ኣብቲ ጸብጻብ ዝተጠቕሰ ኣሲሩ ዝነበረ ውጻእ መዓት ዝኾነ ሰብ እቶም ዕጡቓት ኣብ ልዕሊ እኩባት ሰባት ተኽሲ ክኸፍቱን ከለዉ ሱቕ ኢሎም ዝርእዩ ወጻእተኛታት ከም ዝረኣየ ገሊጹ ካልእ ድማ ጻዕዱ ዕጡቓት ጎኒ ዕጡቓት ዳዕመ ሰሪዕ ደው ኢሎም ከለዉ 3 ሰባት ክቕተሉ ከም ዝረኣዩ ጸብጺቡ እቲ ቅትለትን ክፍጽም ኣብኡ ነይሮም ግን ንሳቶም ኣይረሹን ይብል ጸብጻብ ኣብ ውሽጢ ሱዳን ዝርከቡ ዕሱባት ዕጡቓት ኮሎምቢያውያን ምስ ተማረኹ ናይ ዕጡቓት ሓይልታት ኢማራት ዓረብ ዝኾነ ኣጽዋር ከም ዝተረኸበውን ይሕበር ገለ ካብቶም ተተኮስቲ ኣብ ሰርቢያን ቡልጋርያን ዝፈርዩ ብኢማራት ዓረብ ዝተዓደጉ እዮም እቲ ተጣበቕቲ ሰብኣዊ መሰላት ሕብራት ሃገራት ሕብረት ኣፍሪቃ ከምውን መንግስታት ዓባይ ብሪጣንያን ኣሜሪካን ብዛዕባ ተሳትፎ ኢማራት ዓረብ ኣብ ኩናት ሱዳን ድምፆም ከስምዑ ፀዊዑሎ ኣሜሪካ ምስ 3 መሓዙታ ቁጠባዊ ውዕላት ከቲማ ኣሜሪካ ኣውስትራልያ ህንድን ጃፓን ብሓባር ኣብ ፊጂ ወደብ ክሃንጻ ከምውን ኣብ ኣገደስቲ ማዕከናትን ውሕስነት ጸዓትን ኣመልኪተን ሓድሽ ውዕላት ከም ዝኸተማ ተሓቢሩ እቲ ኣብ መንጎ ላዕሎዎት ዲፕሎማስያታት ሚኒስትሪ ጉዳያት ወጻኢ ናይተን ሃገራት ዝተኻየደ ሓፂር ርክብ ድሕሪ መስከረም 2024 ንሳልሳይ ጊዜኡ ዝካየድ ዘሎ ርክብ ምዃኑን ንምፍላጥ ተኻኢሉሎም صحف ክፍሉ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ መዳያት ትሕተ ቅርጺ ወደባት ሽርክነት ክንፈጥሪና ብፍላይ ድማ ኣብ ደሴት ፓሲፊክ ነዘሎ ዘይእኹል ዓሞ ወደባት ንምዕባይ ምስ ፊጂ ክንሰርሕ መደብ ከም ዘለና ነፍልጥ ኣለና ኢሉ ማርኮ ሩቢዮ ቀጽሉ ሓቀኛ ዓውታት ክንሪ ጀሚርና ኣለና ድሕሪ ምባል እዚ ሽርክነት እዚ ንዓለም ለኻዊ ስትራቴጂ ኣሜሪካ እምነ ኩርናዕ ምዃኑ በተወፋይነት ክንሰርሓሉ ኢና ኢሉ እዝን 4 ሃገራት ዝሓቆፈ ጉጅለ ኣብ ዝሓለፈ ዓመት ኣመንጎ ፕሬዝደንት ኣሜሪካ ዶናልድ ትራምፕ ቀዳማይ ሚኒስትር ህንዲ ናሬንድራ ሞዲን በጉዳይ ቀረጽን ካልወጥርን ተፈጢሩ በመንባሩ ብኡ ምኽንያት ዋዕላ መርሓቲ ክካየድ ከም ዘይከኣለ ይዝከር በዘይካዘ ተጉጅላ በድሕነት ጸዓትን ወሰንቲ ማዕድናትን ኢንዶ ፓሲፊክን ውን ሓድሽ ተበግሶ ንምጅማር ከም ዝተሰማመዐ ኣፍሊጡሎ ቻይናን ፓኪስታንን ሽርክነትን ከደልድላ ተረዳድኤን ቻይናን ፓኪስታን ስትራቴጂካዊ ዝምድና ንምዕማቁን ሓበራዊ ቁጠባዊ ኮሪደር ንምድልዳልን ኣብ ዝኽለን ስምዕ ከም ዝበጽሓ ክልቴን ሃገራት ኣብ ዘውጽኡ ሓበራዊ መግለጺ ሓቢረን እዚ መግለጺ ቀዳማይ ሚኒስትር ፓኪስታን ሻህባዝ ሸሪፍ ኣብ ቻይና ከካይድ ዝቐንዕ ዑደት ኣብ ዝዛዝምሉ እዋን ዝወጽ ኮይኑ ፓኪስታን ምስ ኣፍጋኒስታን ዘለዋ ወጥሪ ንምህዳን ኩናት ኣሜሪካን ኢራንን ድማ በሽምግልና ንምዕራፍን ሓገዝ ቻይና ትደሊ ከም ዘላ ይሕበር ክልቲኦም ወገናት ነቲ ኣብ ትሕቲ ተበግሱ ቅናትን መንገድን ቻይና ዝሰላሰል ዘሎ ፕሮጀክት ቁጠባዊ ኮሪደር ቻይናን ፓኪስታንን ንቕድሚት ንምስጓም 300 ኪሎ ሜትር ንውሓት ዘለዎ መንገዲ ካራኮራም ንምምሕያሽን ወደብ ግዋዳር ናይ ፓኪስታን ንምዕባልን ከም ዝተሰማምዑ ቀዳማይ ሚኒስትር ሻህባዝ ኣብ ቤጂንግ ምስ ፕሬዝደንት ቻይና ሺ ጂንፒንግ ቀዳማይ ሚኒስትር ቻይናን ሊ ኺያንግን ድሕሪ ምርኻቡ ፍሊጡም በዘይካዝ መንግስት ፓኪስታን ድሕነትን ጸጥታን ቻይናውያን ሰራሕተኛታት ኣብ ሃገሩ ንምርጋጽ ቃል ከም ዝኣተወ ተሓቢሩ እቲ መንግስት ነዚ መረጋገጽ ዝህብ ዘሎ ኣብ ፓኪስታን ዝመደበሮም ሽብራውያን ጉጅለታት
ኣብ ልዕሊ ዜጋታትን ፕሮጀክታትን ቻይና ተደጋጋሚ ምጥቃዕቲ ክፍጽሙ ድሕሪ ምጽንሖም እዮም። ቻይና ፓኪስታን ምስ ኣፍጋኒስታን ተካይዶ ዝርብ ሰላም ንምሕያል እትገብሮ ዘላ ጻዕሩን ዝምጎስ ምዃኑ መንግስቲ ፓኪስታን ክገልጽ ምጽንሑ ኣይርሳዕን። ዝኸበርኩም ተኻተልቲ ሎሚ ዝብልናዮ መሰናዶና ኣብ ዝወዲእና ኣለና። ምሳና ብምጽላሕኩም ብልቢ ነመስግን። በብዘለኹም ሰላም ተመነና።